ክቡራት ተኸታተልቲ፣ ሰዓት 6:30 ኣኺሉ ኣሎ። ኣሮን ዓንዳይ ምሉእ ትሕዝቶ ዜና ከቕርቦ እየ። ሃገራዊ መዓልቲ ምግራብ ሓምላይ መሬት ውሑስ ህይወት ብዝብል ቴማ ተዘኪራ። ነበርቲ ከተማ ባረንቱ ሕማም ዓሶ ንምጥፋእ ኣፈወራታት ኣካይዶም። ፕረዚደንት ቱርኪ ኣብ ብሪጣንያ ናይ ስራሕ ምብጻሕ ይፍጽም ኣሎ። ሩስያ ሃገራት ኤውሮጳ ምስ ኢራን ዘለወን ንግዳዊ ሽርክነት ከቋርጻ ኣሜሪካ ንእትገብሮ ዘላ ጸቕጢ ኮኒና። ዝርዝሩ ይስዕብ። ትማሊ 15 ግንቦት ሃገራዊ መዓልቲ ምግራብ ሓምላይ መሬት ውሑስ ህይወት ብዝብል ቴማ ንመበል 12 ግዜኣ ተዘኪራ። ኣብዚ ላዕለዎት ሰበ ስልጣን መንግስትን ግንባርን ከምኡውን ዕዱማት ኣጋይሽ ዝተሳተፍዎ መደብ፣ ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ናይ መወዳእታ ሸቶ ህዝብን መንግስትን ኤርትራ ልምዕትን ፍርያምን ሃገር ምህናጽ ምዃኑ ጠቒሱ፣ ነዚ ንምትግባር ብመንገዲ ምግራብ፣ ምሕዛእ ልምዓት፣ ርትዓዊ ኣጠቓቕማን ቁጽጽርን፣ ሽፋን መሬት ምስሳንን ብርሰት ምጉዳልን ከም ዝኾነ ኣስሚሩሉ። ዋና ኣካያዲ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ ብግዲኡ፣ ሃገራዊ መዓልቲ ምግራብ ኣከባቢና ዘድልዮ ሽፋን ገረብ ብሓያል ጻዕሪ ንምምላእ መብጽዓና እነሐድሰሉን ዘይሓላፍነታዊ ብርሰት ክኹነን መዘኻኸሪ ዝቐርበሉን ምዃኑ ብምጥቃስ፣ ዘጋጥም ዘሎ ዘሰክፍ ተርእዮታት ብርሰት ንምግታእ ዝካየድ ጻዕሪ ብውህደት ክቕጽል ተላብዩ። ኣወሃዲ ሽማግለ ሓምላይ ወፍሪ ኣቶ ፍጹም ሓጎስ ብወገኑ፣ ብምትሕብባር ተሳትፎን ዝተፈላለዩ ኣካላት መንግስትን ግንባርን፣ ሃይማኖታውያን ትካላት፣ ኣብያተ ትምህርቲ፣ ከምኡውን ውልቀ ዜጋታት ዝካየድ ዘሎ ንጥፈታት ምግራብ ኣድማዒ ውጽኢት ይርከቦ ከም ዘሎ ጠቒሱ፣ እናዓበየ ዝመጽእ ዘሎ መጠን ብርሰት ኣግራብ ግን እቲ ዝዓበየ ብድሆ ምዃኑ ኣነጺሩ። በቲ ኣጋጣሚ ኣብ እተኻየደ ናይ ሓደ መዓልቲ ዓውደ መጽናዕቲ፣ ትሕዝቶ ሃብቲ ገረብን ሕዛእትን ዘነጽር ጸብጻብ፣ ተደጋጋሚ ብርሰት ዝረኣየሉ ከባቢታት፣ ብደረጃ ሃገር ዝግበር ንጥፈታት ምግራብን ብድሆታቱን፣ ናይ እምነት ትካላትን ኣብያተ ትምህርትን ዘሰላስልኦ ዘለዋ ኣድማዓይ ንጥፈታት ምግራብን ውሕስነት ቀጻልነቱን ዘነጽሩ ጸብጻባት ሓምላይ ወፍርን ቁጽጽር ኣግራብን እንስሳታት ዘገዳምን ቀሪቦምን ዘተ ተኻይድሎምን። ብዘይካዚ፣ ኣብ ኩለን ዞባታት ዝካየድ ንጥፈታት ምድላው ፈልስታት፣ ወፍሪ ምግራብን ናይ ምጽዳቕ መጠንን ቁጽጽራዊ ስራሕትን ሚዛን መቕጻዕትን ቆጠብቲ ጸዓት መሳርሒታት ንምትእታው ዝካየድ ዘሎ ስራሕን ገስጋሱን ዝምልከት መብርሂታት ተዋሂቡ። ኣብቲ ኣጋጣሚ፣ ንኽብሪ እታ ዕለት ሰበ ስልጣንን መራሕቲ ሃይማኖትን ናይ ምግራብ ንጥፈታት ከካይዱ እንከለዉ፣ ኣብዚ ዓመት እዚ ኣብነታዊ ስራሕ ዘበርከቱ 88 ውልቀ ሰባትን ትካላትን ድማ ሽልማት ተዓዲሎም። እቲ መደብ፣ ጉጅለ ባህሊ ህጻናት ፊዮሪና ብዘቕረበቶ ስነ ጥበባዊ መሰናዶታት ተሰንዩ ነይሩ። ነበርቲ ከተማ ባረንቱ ጽሬት ኣከባቢ ብምውሓስ ተመሓላለፍቲ ሕማማት ብሓፈሻ ዓሶ ድማ ብፍላይ ንምጥፋእ ወፈራታት ኣካይዶም። ዕላማ ናይዚ ክራማት ቅድሚ ምጅማሩ ዝተሰላሰለ ዕማም ኣብ ዝተፈላለዩ ከባቢታት ናይታ ከተማ ዝተኣከበ ርስሓት ንምውጋድን ጣንጡ ክፋረየሉ ዝኽእላ ጎዳጉዲ ንምድፋንን ምዃኑ ኣብ ማእከል ጥዕና ባረንቱ ሓላፊ ኣገልግሎት ጥዕና ነርስ ተመስገን ብርሃነ ገሊጾም። ኣመሓዳሪ ንኡስ ዞባ ባረንቱ ኣቶ ኣውረልዮ ጃኮሚኖ ኣብ ዝሃቦ ሓበሬታ፣ ኣብ ዝሓለፈ ዓመታት ክካየድ ዝጸንሐ ተመሳሳሊ ወፈራታት ጽቡቕ ውጽኢት ከም ዝተረኽቦ ብምጥቃስ፣ ኣብቲ ወፈራ ዝተራእየ ዕዙዝ ተሳታፍነት መርኣያ ናይቲ በብግዜኡ ዝዓቢ ዘሎ ንቕሓት ከም ዝኾነ ኣብሪሆም። ተሳተፍቲ ብግዲኦም፣ ጓሓፍ ዝመልአ ቢዶኒታት ኣብ እዋኑ ክለዓልን፣ ውዳበ ህዝቢ ኣብ ተመሳሳሊ ማእቶታዊ ንጥፈታት ክሕይልን ምምሕዳር ከተማ ባረንቱ ክጽዕት ኣዘኻኺሮም። ጥዕናውን ቁጠባውን ሳዕቤናት ናይ ተጠቃምነት ግዜኡ ዝሓለፈ ሃለኽቲ ከቢድ ስለ ዝኾነ፣ ተጠቀምቲ ክሽምቱ ከለዉ ኣረጋጊጾም ክገዝኡን ጥንቁቓት ክኾኑን ቤት ጽሕፈት ምቁጽጻር ሕግን ስርዓትን ንኡስ ዞባ ሰንዓፈ ኣዘኻኺሩ። እቲ ቤት ጽሕፈት ነዚ መዘኻኸሪ እዚ ዘቕረበ፣ ኣብ ትካላት ንግዲ ከተማ ሰንዓፈ ክሽየጥ ዝተረኽበ ዕለቱ ዝወደቐ ዓይነታት ምግቢ፣ መመላኽዒ ደቂ ኣንስትዮ፣ ሳሙና ነብሲ፣ ፌስታላትን ካልእን ብ7 ግንቦት ኣብ ቅድሚ ዝምልከቶም ኣካላት ኣብ ዝተቓጸለሉ ኣጋጣሚ እዩ። ተገልገልቲ ሓሲሩ ኢሎም ወይ ዕለቱ ከይረኣዩ ካብ ምዕዳግ ክቑጠቡ ኣለዎም ዝበለ ካብቲ ቤት ጽሕፈት ኣቶ ሃብቶም በይን፣ ናይ ተጠቃምነት ግዜኡ ዝሓለፈ ሃለኽቲ ምስ ዘጋጥሞም ብዝቐልጠፈ ንዝምልከቶ ኣካላት ክሕብሩ፣ ነጋዶ ኸኣ ዕለቱ ዘብቅዐ ንብረት ምሓዝን ምሻጥን ብሕጊ ከም ዘሕትቶም ተገንዚቦም ብኣጋ ክውግንዎ ጸዊዑ። ኣብ ሆስፒታል ሰንዓፈ ሓኪም ህዝባዊ ጥዕና ኣቶ ሙሉብርሃን ኪዳነ ብወገኑ፣ ነጋዶን ተገልገልትን ኣብ ምሻጥን ምዕዳግን ንጥዕና ቀዳምነት ክህቡ መኺሩ። እዚ ድምፂ ሓፋሽ ኤርትራ እዩ። ኣህጉራዊ ዜና። ፕሬዚደንት ቱርኪ ረሲፕ ጣይብ ኤርዶጋን ኣብ ብሪጣንያ ናይ ሰለስተ መዓልታት ናይ ስራሕ ምብጻሕ ንምፍጻም ትማሊ 15 ግንቦት ከተማ ለንደን ኣትዩ። ድሮ ኣብ ቀዳማይ መዓልቲ ዑደቱ ምስ ንግስቲ ኤልሳቤጥ ከም እተዘራረበ ማዕከናት ዜና ኣቃሊሐን። ብዘይካዚ ምስ ቀዳመይቲ ሚኒስተር ቴሬዛ ሜይን ካልኦት ላዕለዎት ሰበ ስልጣንን ክዘራረብ ምዃኑ ይግለጽ ኣሎ። ምስ ቀዳመይቲ ሚኒስተር ሜይ ኣብ ዘካየዶ ርክብ ኣብ ጉዳይ ጸጥታ፣ ንግዲ፣ ምግታእ ዋሕዚ ዘይሕጋውያን ስደተኛታት ከምኡውን ንክልቲአን ሃገራት ዝጸሉ ካልእ ዞባውን ኣህጉራውን ጉዳያት ክዝቲ ምዃኑ ኣፈኛ መንግስቲ ብሪጣንያ ኣፍሊጡ ኣሎ። ካብ ኣባልነት ኤውሮጳዊ ሕብረት ንምውጻእ ኣብ ዝርርብ እትርከብ ብሪጣንያ ምስ ካልኦት ሃገራት ብሓፈሻ ሃገራት ማእከላይ ምብራቕ ድማ ብፍላይ ዘለዋ ዝምድና ንምድልዳል ጻዕርታት ተካይድ ከም ዘላ ይፍለጥ። ኣሜሪካ ኣብ ስምምዕ ኒውክለሳዊ መደባት ኢራን ዝኸተማ ሃገራት ኤውሮጳ ምስ ኢራን ዘለወን ንግዳውን ቁጠባውን ዝምድናታት ከቋርጻ ጸቕጢ ትገብረለን ከም ዘላ ሚኒስተር ጉዳያት ወጻኢ ሩስያ ሓቢሩ። ሚኒስተር ሰርጌ ላቭሮቭ ነዚ መግለጺ ዝሃበ ትማሊ 15 ግንቦት ኣብ ሞስኮ ምስ ኢራናዊ መዘንኡ ማሕሙድ ጃቫድ ዛሪፍ ድሕሪ ዘካየዶ ርክብ ኣብ ዝሃቦ ጋዜጣዊ መግለጺ እዩ። ትካላት እተን ሃገራት ናብ ኢራን ዘካይድኦ ሰደድ ኣቑሑትን ቴክኖሎጂን ይኹን ካብ ኢራን ንዝዕድግኦ ነዳዲ ደው ከብላ ጸቕጢ ትገብር ከም ዘላ ዝሓበረ ሚኒስተር ላቭሮቭ፣ ብምምሕዳር ዋሽንግተን ዝተዋህበ ናይ ግዜ ገደብ እናተቐራረበ ኣብ ዝመጸሉ ዘሎ እቲ ጸቕጥን ተጽዕኖን እናሓየለ ክመጽእ ምዃኑ ኣሚቱ። ፕሬዚደንት ትራምፕ ሃገሩ ካብቲ ኣብ 2015 ዝተበጽሐ ንኒውክለሳዊ መደባት ኢራን ዝምልከት ስምምዕ ከም ዝወጸት ብ8 ግንቦት ብወግዒ ብምግላጽ ኣብ ልዕሊ ኢራን ዝተረረ እገዳታት ክጸንዕ ምውሳኑ ይዝከር። እቲ ስምምዕ ኢራን ኒውክለሳዊ ኣጽዋር ካብ ምውናን ዝዓግት ስለ ዘይኮነ፣ ንጸጥታዊ ረብሓ ሃገሩ ይኹን ዞባ ማእከላይ ምብራቕ ሓደገኛ ምዃኑ እዩ ፕሬዚደንት ትራምፕ ዝገልጽ። ፕሬዚደንት ኢራን ሓሰን ሩሓኒ ኣብቲ ስምምዕ ዝኸተማ ካልኦት ሃገራት ምስ ዘኽብሮ ሃገሩ ከም እተኽብሮ ምግላጹ ይፍለጥ። ብዛዕባ እቲ ጉዳይ ንምዝታይ ዑደቱ ዝገብር ዘሎ ሚኒስተር ጉዳያት ወጻኢ ኢራን፣ ድሕሪ ናይ ሩስያ ዑደቱ ተመሳሳሊ ዝርርብ ምስ ኤውሮጳዊ ሕብረት ንምክያድ ከተማ ብራስለስ ኣትዩ ኣሎ። ድሮ እውን ምስ ላዕለወይቲ ተጸዋዒት ጉዳያት ወጻኢ ኤውሮጳዊ ሕብረት ፈደሪካ ሞጎሪኒ ከም እተዘራረበ ተገሊጹ። ዕጡቕ ጉጅለ ጣሊባን ናይ ኣፍጋኒስታን ንምዕራባዊት ከተማ ፈራሕ ንምቁጽጻር ብከቢድ ብረት ዝተሰነየ መጥቃዕቲ የካይድ ከም ዘሎ ንሰብ መዚ ጸጥታ ኣፍጋኒስታን ብምጥቃስ ማዕከናት ዜና ብ15 ግንቦት ኣቃሊሐን። ሰራዊት ኣፍጋኒስታን ኣብታ ሃገር ዓስኪሩ ብዝርከብ ሰራዊት ሃገራት ምዕራብ ተደጊፉ ነቲ መጥቃዕቲ ኣብ ምምካት ከም ዝርከብ እዮም እቶም ሰብ መዚ ገሊጾም። ጣሊባን ነዚ መጥቃዕቲ ከም ዝፈጸመ ዝግለጽ ዘሎ ኣብ ኣፍጋኒስታን ክካየድ ተወጢኑ ንዘሎ ባይታዊ ምርጫ ንምትዕንቓፍ ተኸታታሊ ሽበራዊ መጥቃዕትታት ክካየድ ድሕሪ ምቕናይ እዩ። ጣሊባን ኣብ 2015 ኣብ ተመሳሳሊ ዞባ ንእትርከብ ከተማ ቁንዱዝ ንሓጺር እዋን ተቖጻጺርዋ ምንባሩ ጸብጻባት ይጠቕሱ። ክቡራት ተኸታተልቲ፣ ዜና ንምዝዛም ንምዝኻር ኣርእስታቱ ክተግበርኩም። ሃገራዊ መዓልቲ ምግራብ ሓምላይ መሬት ውሑስ ህይወት ብዝብል ቴማ ተዘኪሮም። ነበርቲ ከተማ ባረንቱ ሕማም ዓሶ ንምጥፋእ ወፈራታት ኣካይዶም። ፕሬዚደንት ቱርኪ ኣብ ብሪጣንያ ናይ ስራሕ ምብጻሕ ይፍጽም ኣሎ። ሩስያ ሃገራት ኤውሮጳ ምስ ኢራን ዘለወን ንግዳዊ ሽርክነት ከቋርጻ ኣሜሪካ ንእትገብሮ ዘላ ጸቕጢ ኮኒና። ዜና ተፈጺሙ።